በእደ ዮሐንስ ተጠምቀ ኢየሱስ ናዝራዊ በእደ ዮሐንስ ተጠምቀ ኢየሱስ ናዝራዊ ሰማያዊ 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 ኢየሱስ ናዝራዊ ሰማያዊ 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 ኢየሱስ ናዝራዊ አዳም ያጠፋውን ልጅነት ሊያስመልስ በ30 ዘመን ተጠመቀ። ኣብ ክፍኣት ጽባቐ የለን፣ ኣብ ተንኰል መኽሰብ የለን፣ ኣብ ቅንኢ ፍቕሪ የለን፣ ኣብ ስስዐ ልግሲ የለን፣ ኣብ ጭካነ ድማ ሓልዮት የለን። ኣብ ባእሲ ዓወት ክህሊ ይክእልን እዩ፣ ኣብ ቅድሕንታ ሓጐሳ ይርከብን እዩ። ስለዚ ንውሽጣዊ ጽባቐኻ ካብ ዘበላሽው ሓሳባትን ተግባራትን ርሓቕ። ብዘለካ ነገራት ኣይትተዓልኩ፣ ስስዑን ተንኰለኛን ኣይትኹን። ሓሳብካ ኾነ ተግባርካ ንጽባቐኻ ዘድምቕ ይኹን። በእደ ዮሐንስ ተጠምቀ ኢየሱስ ናዝራዊ በእደ ዮሐንስ